ብምኽንያት 20 ሰነ መዓልቲ ሰማእታት ኤርትራ ንመበል ሳልሳይ ዓመቱ ብኣትሌት ዘርእሰናይ ታደሰ ዝተመወለ ሓበራዊ ውድድር ጉያን ማስ ስፖርትን ተኻይዱ። ብዛዕባ እቲ ዝተኻየደ ጉያ መብርሂ ንኽህበና ንመዋሊ ናይቲ ጉያ ኣትሌት ዘርእሰናይ ታደሰ ኣብ ስቱድዮና ዓዲምናዮ ኣለና። ሕራይ ኣትሌት ዘርእሰናይ፣ መጀመርያ እንኳዕ ብደሓን መጻኻ። በቲ ሓበራዊ ስፖርት ክንጅምር፣ ዕላምኡ እንታይ እዩ? ስለምንታይ እዩ ኸ ኣብ ድሮ 20 ሰነ ክኸውን ተመሪጹ? ኦኬ፣ ነቶም ምእንቲ እዛ ሃገር ህይወቶም ዝኸፈሉ ሰማእታትና ንምዝካር እዩ። ኣብ ድሮ 20 ሰነ ዝተገበረሉ ምኽንያት ድማ ኩሉ ህዝቢ ዝሳተፎ ኮይኑ፣ ሰማእታቱ ዝዝክረሉ ዕለት እውን ስለ ዝኾነ፣ ብኸምኡ ኣብቲ ናይ ድሮ 20 ሰነ ተገይሩ ማለት እዩ። ሓፈሻዊ መረዳእታ መታን ክህልወና፣ ማስ ስፖርት ክንብል እንከለና እንታይ ማለትና እዩ? ኣገዳስነቱ ኸ እንታይ እዩ? ማስ ስፖርት ካብ ዝነኣሰ ክሳብ ዝዓበየ ዝሳተፎ ማለት እዩ። ኩሉ ህዝቢ ድማ ተሳቲፎ። ስለዚ እቲ ህዝብና እውን ንእሽተይ ሓበሬታ ስለ ዘድልዮ፣ በታ ንእሽተይ ሓበሬታ ዝተገበረትሉ፣ ከምቲ ዝረኣኹሞ ብብዝሒ ህዝቢ፣ ካብ ዝነኣሰ ክሳብ ዝዓበየ ኣዴታት፣ ንኣሽቱ ዝተሳተፍዎ ስለ ዝነበረ፣ ናይ ብሓቂ ሰማእታቱ ዝዝክረሉ ዕለት እውን ስለ ዝኾነ፣ ብምሉእ ህዝቢ ካብ ዝነኣሰ ክሳብ ዝዓበየ ዝተሳተፎ እዩ ነይሩ ማለት እዩ። ኣገዳስነቱ ሕጂ እንታይ እዩ ነይሩ፣ ኩሉ ህዝቢ ብምንባሩ? ኣገዳስነቱ እቲ ህዝቢ ሰማእታቱ ክዝክር ከም ዘለዎ ማለት እዩ። ኦኬ። ቅድሚ 3 ዓመት ነዚ መደብ እዚ ከተተግብር ከለኻ፣ መጀመርያ መበገሲ ሓሳባትካ እንታይ እዩ ነይሩ? ክውን ንምግባሩ ኸ እንታይ ጻዕርታት ተካይድ ነይርካ ብውልቅኻ? እወ፣ ነቲ መበገሲ እኳ ብሓሳበይ ኣነ ክሳይ ዘበልክዎ እዩ። ንእሽተይ ከምዚ ክገብር ኣለኒ ኢለ ብሕልና እውን መንፈስ ዘበልክዎ እዩ። ምኽንያቱ ንእሽተይ ገይረ፣ ሕልና እውን ስለ ዝኾነ ነቲ ፌደሬሽን ንኮሚሽን ከምዚ ሓሲበ ኣለኹ እሞ ብከምዚኣ ክንከይድ ንኽእል ዶ ኢለ እቲ ሓሳብ ምስ ኣቕረብኩሎም እዚ ደኣ ጽቡቕ ኢሎም ተቐቢሎሞ ማለት እዩ። ስለ ዝኾነ፣ ናይ ብሓቂ ኣነ ከምዚ ገይረ ክብል ኣይክእልን። ግን በታ ዓቕምኻ ንእሽተይ ክተብል ከለኻ፣ ህዝቢ እውን ከምዚ ኣቐዲመ ክብለኪ ዝጸናሕኩ ንእሽተይ ሓበሬታ እዩ ዘድልዮ እምበር፣ ናይ ብሓቂ ምሉእ ህዝቢ ዝተሳተፎ እዩ ነይረ ኢለ ክገልጾ እኽእል ማለት እዩ። ሕጂ ነቲ ንስኻ ደውጻእካዮ መደብ ክውን ንምዃን እንታይ ጻዕርታት ኢኻ ኣካይድካ ብውልቅኻ? ኣወ፣ ጻዕርታት እኳ ኣነ ንእሽተይ ከምቲ ናቶም ክሳይ ገይረ ክብል ኣይክእልን፣ ግን በታ ዓቕመይ ገይረ እምበር ጻዕርታት ከምዚ ገይረ፣ ከምዚ ገይረ ክብለካስ ብዙሕ ክሳይ ኣይብልን። ግን በታ ዓቕምኻ ትገብሮ መንፈስካ ክሳይ ደብል እዩ። ከምዚ ዝበልኩ ድማ ኣብ ነፍሲ ወከፍ ልቢ ኤርትራዊ ስለ ዘለዎ፣ ንእሽተይ ገይረ ክብል ድኽእል እምበር፣ እቲ ህዝቢ ባዕሉ ዝተሳተፈ እዩ ነይረ ኢለ ክገልጾ እኽእል ማለት እዩ። ኣብ ውሽጢ እዚ 3 ዓመታት ከ እንታይ ገምጋም ኣለካ? እቲ ኣፍልጦ ብሓባር ኮይኑ ክሳይ ንምግባር እንድዩ፣ ካብ ዓመት ናብ ዓመት ድማ እንዳበዝሐ መጺኡ ማለት እዩ። ሕጂ ነቲ ጽልዋ ነቲ መንእሰይ፣ ንሕና እውን ናብቲ ላዕሊ ስለ ዘለና፣ ነቲ መንእሰይ ከ እንታይ ከነመሓላልፈሉ ኣለና፣ ናትና ተኸቲሉ ኸ ከመይ ብድሕሬና ይኸይድ ኢልካ፣ ነቲ ህዝቢ ሕጂ ብዙሕ ጽልዋ ገይሩሉ። ብዛዕባ እዛ ናይ ሎሚ ዓመት ዝተኻየደት ውድድር ጉያ ከ እንታይ ስእሊ ክትህበና ትኽእል? ተሳተፍቲ ካበይ እዮም ተበጊሶም? ኣበይ ዛዚሞም እቲ ጉያ? እዛ ናይ ሎሚ ዝተበገሰ ካብ ዝነኣሰ ክሳብ ዝዓበየ ተሳቲፍዎ፣ ካብ ሽዳት ጀሚርካ ክሳብ ኣደባባይ ኣብኡ እቲ ህዝቢ ይውድእ። ደሓር ሓደ ኢልካ እቶም ኢሊት ኣትለታት ወይ ሓያላት ኣትለታት ዝተሳተፍዎ እዩ ነይሩ። ነዚ ውድድር እዚ ሓያል ልምምድ ገይሮም ኣብ ዓመት ዓመት ዝጽበይዎ ስለ ዝኾነ፣ ኣብቲ ውድድር ህልኽ ዝመልኦ ውድድር ነይሩ። ንኣሽቱ ኣትለታት ተካእቲ ዝተረኣየሉ ነይሩ። ስለዚ በቲ 20 ሰነ ኣቢልካስ ከመይ ጌርካ ተካእቲ ኣትለታት ንምርካብ እዩ እቲ ዕላማ ነይሩ። ደሓር ካብ ባሕቲ መስከረም ተበጊሶም ብቀሓውታ ጎዳይፍ፣ ብፍያት ኣብ ኣደባባይ ድማ ወዲኦም ማለት እዩ። ስለዚ ኣብዚ ውድድር እዚ እውን ናይ ብሓቂ ደስ ዝብለካ፣ ካባና ዝብርትዑ ኣትለታት፣ ነቶም ገዳይም ኣትለታት ዝስዕሩ ንኣሽቱ ኣትለታት ዝተረኣየሉ ዝነበረ እዩ። ሓያል ህልኽ ዝነበረ ኢለ እውን ክገልጾ ይኽእል። ግን እታ ሓንቲ ዝገልጻ፣ እታ ን20 ሰነ ኩሉ ሰማእታቱ ክዝክር ከም ዘለዎ ኢልና ክሳይ ስለ ዘበልና፣ ኣነ ጸቒጠ ኣብቲ ናይ 20 ሰነ እየ ክሳይ ደብል። ሕራይ፣ ከምዛ ቅድም ኣቢልካ ክትገልጸለይ ዝጸናሕካ፣ እቲ ውድድር ናይ 10 ኪሎ ሜተር እዩ ነይሩ እሞ፣ ስለምንታይ እዩ ናይ 10 ኪሎ ሜተር ክኸውን ተመሪጹ? እወ፣ ኣብቲ ናይ 10 ኪሎ ሜተር ክግበር ዝተመርጸ፣ ከምቲ ዝበልኩኺ፣ እቲ ቀንዲ እቲ ናይ ተካእቲ ኣትለታት እቶም ንኣሽቱ ዝረኣዩሉ ወይ ከመይ መርሚርካስ፣ ከመይ ክትረኽበሉ ትኽእል እንዲ እቲ ቀንዲ። ግን ንሱ ጥራይ ዘይኮነ፣ ዋላ እውን ንቐጻሊ ኢንተርናሽናል ውድድር ኮይኑስ ካብ ዝተፈላለያ ሃገራት እንዳኣተኻ፣ ዝነውሓሉ ኪሎ ሜተራት እውን እንዳበልካ ምስ ኮሚሽን ፌደሬሽን ተዘራሪብና፣ ከምዚ ዝረኣኹሞ ድማ ካብ ዓመት ናብ ዓመት እንዳዓበየ ይኸይድ ኣሎ ማለት እዩ። ንመጻኢ ኸ ንዕቤት ውድድር ጉያ ትሓስቦ እንታይ ኣሎ? ቀጻልነት ናይዚ ብምኽንያት 20 ሰነ ዝካየድ መደባት ከ? እቲ ብዓቕመይ ብዝፈቐዶ ክገብር እየ ማለት እዩ። ኣነስ ዝኾነ ነገር ንኽትዓቢ ደኣ እምበር ንድሕሪት ክምለስ ኢለ ኣነ እዚ ኣየብሎን እየ። ነፍሲ ወከፍ ኣብ ዓመት ዓመት ድማ እቲ ህዝቢ ኣፍልጥኡ እንዳዓበየ ብምሉእ ህዝቢ ከምቲ ዝበልኩኺ ንእሽተይ ሓበሬታ ሂብካስ ምሉእ ህዝቢ ካብ ለይቲ ተጸቢዩ ክብለካ ይኽእል። እቲ ናይ ሕልናዊ መንፈስ ስለ ዝኾነ ድማ፣ ዝዓበየሉ፣ ኩሉ ኤርትራዊ ድማ ሰማእታቱ ክዝክር ከም ዘለዎ ክሳይ ነብር።